أزي أقول تلفزيون إرترا مدب الالتقاطات سلام كما يتعني كبرانن يلوم يتحسنا أب إلكترونيكاوي مزهدر قالات ويدما مزجب قالات توكور كوني مريتنا زلنا خورنا عدما كالا أي كفال ويدما كالا أي كتسين أيتاب تلشان عسر شوعاتن تزرجحت معبول مزجب قالات إنجليزية تجرينيا أخذ كون إذا متحف زيان ب إلكترونيكاوي كرم مقيارا أب إيران ببتي بدرق صحف متحف قريبا زنبرتيا بأتوتك تسفايكا تسناديا لومي النزار بولور استدما زخلاي كفال زمعبلو انتاي تحستلو كما عينت ممحياشات غيرلو اماراتيتات قريبو زلو تطقامنتا كما يكونيو اغلغلوتا نامنن بخمين كبصحين زبل دما كندسس كنفتنينا أبزي أبسيديانا دما حدا كابتوم نزا إلكترونيكاوي مهدر آلات ويدما مزجب آلات زسنادو مهندسات نايتي طباب ترقيبو له ممهر أبراهام يعقوب يزبهال ممهر أبراهام يعقوب كاب كوليج ماي نفحي بسنة فلتات كمبيوتري وتمرقو أبستفال عليه كبابيتاتنا هاجرنا بفلايكا أب ما موسن أب سنبلن دما ممهر كوينو يقلقلالو كرم حجي مس استفال عليه وجلتات بمخان دما نزي عودزي ويدما نزي ناي مهزو بروغرامينج نبلو كسرح صنح منسي تجوه منسي نايلومي تقراتنا أبزع مزجب قالات كخوني مكتالكم عدم فلما أزي عب سرح بمسرحكم نقوله تجلجال حبرت سب دما كتأكم خليلكم استفعل عليه أمارات سيتات فتدلو بمخالكم نكو حقوسكم قبل خيل زي عبي جمجان حبرت سب إرتراد ما عبي هيابي مو بسم كلهم توم تتأكم تقمسكنوكم كدنوكم فوتو كم حتى جن مجمع عدمت سلامتاي زي معقول مزجب قالات بإلكترونيكاوي مقديركم بسفل عليه أبليكيشن كتسند ومريزكم. أوكي يغني لي مجمرتا كم تازبل كها أبليكيشن زي يعني أندرويد تدالي أزلا مالتيو أتقدم يتكفالنا تا بعد تكي تدالي بفتوم استدالوت أبليكيشن كوينا كتشان عسى تربعتين زوجت يا مالتيو مبزحت وسبت تكمل سكحج ونزت تكمل زول أبليكيشن كوينا كاب إنجليش نبتقرني يعني را مالتيو حجي أبزانتنا حداش ما حيش نازل لنا مالتيو كاب إنجليش نبتقرني نيرا هلا كالأيت كما مش كاب تقرني ناب إنجليش كا كم تسرح كيرنا لنا مالتيو قديما بسوسان كل تنشح زخون قالاتنا إنجليش تسرح نبرت أبز حجي وانكا نميتن 44 شح زخون تقرنيا قالات أدالينا كم دلايكا كاب تقرنيا ناب إنجليش كاب إنجليش ناب تقرنيا كم دلايكا هم تكمل لنا غيرنا زلنا مالتي اتي قانقا عبي كم تبالكا تقرنيا عبي قانقا ايو كنا معبلو نحنا خاص لزدلنا انا مالتي تي عندي ملختنا مالتي كم تزبالكا خا شمونت عمد كوين سلازلو كل غزي سوفت ويرز كا يكون اندرويد يكون ابلكيشن بزي قدس سوفت ويرز كل غزي ابديت نغبر كا هم تخيل نام حيش كا نام عبل كا تخيل تتقامنا عبي مص تقانقنا عبي مص بخمسها صبو سرح كسرح كا تخيل مالتي هراي من الوقت حجيتا أقدم زنبرت تاسكم دم عبلكم ما تيفل اللي علون من الوقت تنكف بالكانيركا تي بخلتي مغانا بتقرينيا حتيتكا ويدا دهسيسكا بإنجليزية تركب بإنجليزية دهسيسكا تقرينيا تركب راح زي كونه سوشتو استفال على نجارات اللوازية سبحان الله تي تزعبي كم تزبل كايو تي إنجليش ناب تقرنيا ناب إنجليش كله تي قالات كامليشناها تي ناي تقرنيا نبرة قالات نتقامل زلنا يعبينا لنا كابسسان كتنشح ناي إنجليش نبرة مالتي 244 تنشح تقرنيا تتقيمنا نتا أبليكيشن كم دلايكا تعاص إفكا كم صار حلا حدا أدالينا لنا مالتي كتصيلوها مسو زتقم مزي مودرن إذا حدش زقنا أبليكيشن صارح كم بعد speech to text زبهال بإنجليش مالتي قالات بأفكار تزارب نصحي زخاب بتصحفت كيرها كم دلايكا كم سيرش غيركا مالتي كم تركب تحجزكا
ቀፂሉኻ ከም በዓል ቴክስት ቱ ስፒች ዝንብሎ ብትግርኛ ብእንግሊሽ ማለት እዩ ትፅሕፈት ናይ እንግሊሽ ዘሎ ናብ ቃላት ትቕይረልካ ማለት እዩ እስኻ ፕሮናንሲዬሽን ናትካ ቃላት ናይ ምስማዕ ኣደማምፃ ናትካ ናፀበቕካ ናሰማዕኻ ናተምሃርካ ትኸደሉ ዓይነት ኣገባቢ ማለት እዩ ካልኣይ ከዓ ኣብ ቃላት ክደሊ ከለኻ መብዛሕትኡ ሰብ እንታይ ይገብር ተቐዳመይቲ ቃል ተዘይረኺብዋ ዝተረፈ ክረኽቦ ይክእኒ ንኣብነት ኣብ እንግሊሽ ሕጂ ናይፍ ክትብል ከለኻስ ከይልካ ኢኻ ትጅምር ግና ኣብዚ ክጥቀሙ ከለዉ እንታይ ይገብሩ ኤን ኢሎም ጅምሩ ናይፍ ስለ ዝብል ዘሎ ሕጂ ንሕና እንታይ ተጠቒምና ኣለና ኣብ ማእኸል ሰርች ከም ትገብር ቁርብተይ ቃላት ናይ ትግርኛ ሒዝካ ማለት እዩ ዋላ እንግሊሽ ሒዝካ ሰርች ክትገብር ከለኻ ክትደሊ ከለኻ ንዕኡን ንሱ ዝመሳሰልን ብምሉኡ በቐሊሉ ተምፃልካ ማለት እዩ ብድሕሪኡ ከዓ ዓቐን ናይ ቃላት ምዕባይ ምንኣስ ናይ ቃላት ማለት እዩ ዓበይቲ ንኣሹ ከም ጥቀሙላ ጌርና ስለ ሰራሕናያ ምንባብ ገለገለ ዝፅግሞም ቃላት ከም ዝዓቢ ከም ዝንእስ ከም ድላዮም ከም ዘብቡ ጌርና ኢና ሰሪሕና ማለት እዩ ብቐፃሊ ኸ እንደገና እንታይ ጌርና ግእዝ ከዓ የእቲናላ ማለት እዩ ግእዝ ኪቦርድ ተጠቒምና ኣለና ማለት እዩ ከም ዝበልኩ እንግሊሽ ናብ ትግርኛ ትግርኛ ናብ እንግሊሽ ክትጥቀም እንድሕር ኮንካ ኪቦርድ ድልየካ እዩ ክትፅሕፍ እንድሕር ኮንካ ግድን ኣይኮንካን ግእዝ ከተምፅእ ተሊካ ፅቡቕ ተዘይብልካ ኸ እንታይ ክትገብር በታ እንግሊሽ ተጠቒምካ ኸ ግእዝ ከም ትፅሕፍካ ጌርና ኣለና ንኣብነት ዳ ናይ ትግርኛ ተደሊና ብእንግሊሽ እንታይ እዩ ዲ ኤ ንገብር ማለት እዩ ዳ ከዓ ትረክብ ማለት እዩ ከምዚ ዓይነት ኣምፂና ማለት እዩ ኣብኡ ከለና ከዓ ቃላት ከዓ ከም ድላይካ ሼር ከም ትገብሮ ከም ትዘርግሖ ተደሊኻ ፌስቡክ ሜሴጅ ይኹን ኣብ ማልቲ ሚድያታት ኣብ ድላይካ ሼር ከም ትገብሮ ቃላት ብትግርኛ ከምኡ ብእንግሊሽ ማለት እዩ ቃላት ከዓ መሊሱ ከዓ እንታይ ከም ትመርፅ ፋቮራይት ሲድና ብእንግሊሽ ንፅውዖም እናንበብካ ክትከይድ ከለኻ እናጠቐመካ እዩ ዝኸይድ እናመረፅካ ከም ዝበልኩ እቲ ቃላት ብዙሕ ስለ ዝኾነ ብትግርኛ ይኹን ብእንግሊሽ ይኹን ብጣዕሚ ብዙሕ ስለ ዝኾነ እናመረፅካ ፋቮራይት ማለት እዩ ንሕና ንብሎ ብእንግሊሽ ከምኡ እናመረፅካ ከም ተቐምጥ ትገብረልካ እየ ማለት እዩ ከምኡ እውን ኩሉ ግዜ እና ሰርች እናገበርካ ደልያ እናደለኻ ኣለሽካ በቃ كل تيز دلخ قالات زصحفك نمزغبت الكيات خيط كل غزي ناتملسك نادلخ خمان كم دلايكا كم تطقم يا تغبرلكا مالتي بدحريخ انت يسرحنا لنا هيلب زبل which is حاجه زيدنا تصوع زلنا مالتي نسوخا كم دلايكا ابت ابلكيشن تسرح له بسئل له بصحفات له بدلايكا نمببكا همي غيركا كم تطقمولو قدنا يكون نسب كريكا نمببكا نراها اسخا بيكتشرز ويكا سئلتات له نعو نرانها كم دلاينا خم سرحكا غيرناها عدالينا لنا ذا ابلكيشن مالتي ومستي قداميت زنبرتن ناي مجمريان حجي اختريها الله ناي رخبانين اوكي حجي حدا خابت تخمون تي عداما متصون كتسمعوا تخيلي خا دمصون علوا حجي تي دمص يا سرارحكم كمينيرو بخميكم كمستناتنا اتاميركم هو حجه التكنولوجي نما عبل انديس خيد دولو اب تغرينيا اندحر كوين حجي قربتي ندحري تمليس له مالتي كنتنا انجلش اي ما عبلن انجلش اندحر كوين تي كمز برونانسيشن تي صحفتنا ورنا قالات كتقير اندحر كون كنا موبايل كا اوريدي لو تطقيمنا لنا نتقوموا لنا كمان حجي او تدالي له مالتي نعينا نحنا نتصحفتنا بدمص خمس غير غيرنا يا زلنا مالتي بقليلو خم تسمعوا اب كل موبايل خانه اندرويد هون ولا كل عينت موبايلات مالتيو ابلكيشنز له كم تتقوموا لغيرهم يمسرح مزلو نحنا كم تا بقليلو سب سمعوا እንደገና ሀማን ከድምጽ ከሎ ከምዝበልኩ ስፒች ቱ ቴክስት ዝና ኣብነት በአፍካት ብሎ ቃላት ሒዛ እንታይ ትገብረልካ ናብ ጽሕፈት ቀይራ ከም ድላይካ ከም ትንቀሳቀስ ወይ ሰርች ንብሎ ወይ ካ ተድሌካ ማለት እዩ እዚአን ተን ጽቡቅ ምናልባት ሕጂ እዚ መዝገበ ቃላት ንኩሉ አካል ሕብረተሰብ ይዘገድስ ዝያዳ ግን መነመንም ተጠቀምትና ይዛ መዝገበ ቃላት ክኮኑ ትደልዩ ويناتكم تي علامة سي من تقوموا لايلكم تممو كم حساب لمن يكون زيادة دقاف تكونوا تدلي هو أتقدم أزنبرت كم زي نا إنجليش كلا دلوا تمرت قربتي زلوا كلاينا نحنا نيرا مالتي حجي لازمنا تقيمنا لزلنا كنا أب كل عين الدرجة زلوا حبرتها مالتي عابيه هون يشي كم تكمل لنا غيرنا تغرينياس تغرينيا مبزحت سبيس فلت مالتي تغرينيا الحمد لله يوم كم تقومولا كم صحفوا إنا غيرنا يمزلنا مالتي أولنا خا ناي مسمع صقم زلوا مالتي
ንዓቶም ከዓ ብጽሕፈት ከም ዘንብቡ ከም ዝጥቀሙላ ኸማን ጌርና ያለና ማለት እዩ ንመጻእ ከዓ ከም ፕሮግራም ሒዝና ዘለና ማለት እዩ ናይ ምርኣይ ጸገም ዘለዎም ሰባት ወይ ንዓቶም ከመይ ገይሮም ብድምጺ ከም ዝሰምዕዎ ኣብ ሓሳብ ፕሮጀክት ኢና ዘለና ማለት እዩ ጽቡቕ ምናልባት ሕጂ ነፍሲ ወከፍ ሰብ በዘን ኣንድሮይድ ሒዙሎ ሕጂ ኣብ ተጠቃምነቱ ዝያዳ መጽናዕትን ምርምርን እኳ ዝሓትት እንተኾነ እቲ ኩል ዘለካ ጸጋታት ናይ ምጥቃም ግን ኣገዳሲ እዩ ተምሃሮ መምሃራን ጸሓፍቲ ኩሎም ብሰፊሑ ክጥቀሙላ ይኽእሉ እዮም ኣብ ኣጠቓቕምኦም ግን ከመይ ክኸውን ኣለዎ ትብሉ ኣብ ኣጠቓቕምኦም ኩሉ ግዜ ቴክኖሎጂ ክበሃል ከሎ ጽቡቕ ሳይድ ኣለዎ ሕማቕ ኣለዎ ማለት እዩ ሕጂ ስኻ ኣጠቓቕማ ናትካ እዩ ዝውሰን ማለት እዩ ከመይ ጌርካ ትጥቀመሉ ከም ዝበልኩኻ ዲክሽነሪ እንድሕር ኮይኑ ኣብ ዝኾነ ግዜ ሕጂ ዝኾነ ሰብስ ሞባይላት ይጥቀሙ ኣሎ ከም ዝበልካዮ ኣብታ ሞባይል ናቶም ኣብ ዝኾነ ግዜ ግድን ኣይኮንካን ዲክሽነሪ መጽሓፍ ሒዝካ ትንቀሳቐስ ዲክሽነሪ እዚኣ ቀላል ኣብ ሞባይልካ ትሕዘ ኣብ ዝኾነ ግዜ ቦታ ይኹን ኣብ ድላይካ ብዝሓፀረ ግዜ ክትግንፅል ኣይኮንካን ብቐሊሉ ምፂኻ ፅሒፍካ ኣብ ዝሓፀረ ግዜ ትረኽበሉ ትምህርቲ ማለት እዩ ሕጂ ኣብዚ እቲ ቴክኖሎጂ ኣብዚ ዝሕግዘካ ዘሎ ማለት እዩ ንሕማቕ ጥራይ ዘይኮነ ንፅቡቕ ከማን ትጥቀመላ ትኽእል ኢኻ ኣባኻ እዩ ዝውሰን ጽቡቕ ፕሮግራመራት መብዛሕትኡ እዋን ሽግራት እዮም ዝፈትሑ እዋ ህይወት ኣቕልልዋ ኣገባብ የማዕብልዎ ብፍላይ ከዓ እዚ ሕጂ ኣብ ነፍሲ ወከፍ ትካል ነሰራርሓሲ ብዝፀፈፈን ብዝቐልጠፈን መገዲ እዮም ዝሰርሖ ዘለዉ እዚ ናትኩም ሰሪሕኩሞ ዘለኹም ድማ እዚ ዓይነት ፅባቕ ኣለዎ ብዝቐለለ መገዲ ኩሉ ትረክብ ትኽእል ኢኻ ኣሰራርሓኹምን ስራሕኩምን እንታይ ይመስል ነይሩ ካበየናይ ተበጊሳ ኣበየናይ ደረጃ በፂሓ እቲ ዝሓለፍኩሞ መስርሕ ከ ትብድሆታቱ እንታይ ይመስል ነይሩ ኣራይ እዛ ፕሮጀክት ክጅምር ከላ ኣብ 2021 መጀመርታ ኢና ጀሚርናዮ ማለት እዩ እቲ ዝበዝሐ ግዜ ዝገበርናሉ ማለት እዩ ኣብ ቃላት ምእካብ ከም ዝበልኩኻ እንግሊሽ ናብ ትግርኛ ነበረ ትግርኛ ናብ እንግሊሽ ክትቅይር እንድሕር ኮንካ ሰብ የድልየካ ምሁር የድልየካ ኣብዚ ኸ ሕድሪ ፓብሊሸርስ ማለት እዩ ኣሕተምቲ ሕድሪ ብጣዕሚ እዮም ተሓጋጊዞምና ማለት እዩ ምስጋና ከቕርበሎም ከማን ይደሊ በዚ ሕጂ ከም ዝበልኩኻ ቃላት ካብኡ ጀሚርና ቀፂሉ ዘሎ ስቴፕካ እንታይ ነርና ፕሮግራሚንግ ማለት እዩ ብዓብዪ ከም ዝበልካዮ ሕጂ ሓደሽ ሞባይል ኣለዋ ናይ ቀደም ዓይነት ሞባይል ኣለዋ ኣብ ኩለን ከመይ ገይሩ ከም ዝሰርሕ ብሕጂ እውን ዝመፅእ ኣለዋ ከማን ከም ዘካየት ኣንድሮይድ ኦፐሬቲንግ ሲስተም ንዓበይ ይኸይድ ኣሎ ንሕና ከመይ ገይሩ ምስኡ ከም ዝኸይድ ቅልጣፈ ናተን ከምዘይ ትዝሕለካ ዓበይቲ ዳታ ስለ ዝኾነ ክዱን ጌርካ ስለ ዝኾነ ከመይ ገይራ ከም ትቕልጥፍ ጌርና ኢና ንሕና ከዓ ሰሪሕና ዘለና ማለት እዩ ከምዚ ጌርና ብቐሊሉ ንክንሰርሓ ከም ቲም ኮይና ከዓ ሰሪሕና ማለት እዩ መብዛሕትኡ እዋን ዝናትኩም ስራሕ ናይ ጉጅለ ስራሕ እዩ ተመላሊእኩም ኢኹም ትሰርሑ ኣብዚ ስራሕ እንመን ነይሮም ምሳኻ እወ ከም ዝበልኩኻ ናይ ቃላት እንድሕር ኮይኑ ኣሕተምቲ ሕድሪ ነይሮም ማለት እዩ ኣብ ፕሮግራሚንግ እንድሕር ኮይኑ ከዓ በዓል ሰመረ ሲራክ ዝበሃሉ ምናሴ ሰመረ ሃይለ ስላሴ ያዕቆብ ዝበሃሉ ንፋዓት ፕሮግራመርስ ኣለዉ ምስኦም ዲስካስ እናገበርና እናሰራሕና እናፈተንካ ኣብ ከምዚ ኣብፅሕና ኣለና ማለት እዩ ፅቡቕ ዓወት ተረኺቡሎ ካብዚ ክትቅፅሎ ከዓ ሰሙሉእ ተስፋ ኢና ንምዃኑ ናትካ ድሕረ ባይታ እውን ክንፈልጥ ፅቡቕ እንድዩ ብኸመይ ኢኻ ናብዚ ዓለም ዝኣቴኻ እቲ ናይ ትምህርቲ ጉዕዞኻ ኸ እንታይ ይመስል ነይሩ ኦኬ ናይ ትምህርቲ እንድሕር ኮይኑ ካብ ቀዳማይ ክሳብ 11 ኣብ ኣስመራ ተማሂረ ማለት እዩ ኣብ ቤት ትምህርቲ ዓወት ቀፂለኻ ኣብ ሰማታት ቤት ትምህርቲ ተማሂረ ማለት እዩ ንሳዋ ወሪደ ነጥቢ ምፅኢኻ ንማይ ነፍሒ ኣትየ ማለት እዩ ኣብ ማይ ነፍሕኻ ብኮምፒተር ሳይንስ ተመሪቐ ኣብ 2017 ማለት እዩ ብድሕሪ ኣብ ሚኒስትር ትምህርቲ ተመዲበ ከም መምህር ማለት እዩ ንማሞስ ንሳዋኻ ወሪደ ኣብኻ ንኣስታት 3 ዓመት ድኸውን ናይ ኮምፒተር ትምህርቲ ምሂረ ማለት እዩ ቀፂለኻ ኣብ ሰንበል ካልኣይ ደረጃ ማለት እዩ ናይ ኮምፒተር መምህር ኮይነ ኣብ ትርፊ ግዜ ከዓ ከም ዝበልኩኻ ኣብ ሶፍትዌራት ኣፕሊኬሽን ይኹን ናይ ኮምፒተራት ናይ ዊንዶውስ ይኹን ዝተፈላለዩ ዓይነት ሶፍትዌራት ከዓ ኣብ ምስራሕ ኣለኹ ማለት እዩ ፅልዋ ናይ ስድራኸ ነይርካ ዶ ማዕሲኻ ንባዕልኻ ምስ ኮምፒተር ተላሊኻ እወ ኣብ 2007 ኣቢሉ እዩ መጀመርታ ኮምፒተር ኣቦይ ገዚእልና ማለት እዩ ኩላትና ኣሕዋት ኮይና በብግዜና መፅኻ ትመሃር ማለት እዩ ኮምፒተር ከዓ ሰሓቢት ዓይነት ዲቫይስ እያ ከም ድላይካ ደስ ኢልካ ትሰርሓሉ ኣብ ዝኾነ ግዜ ትሰርሓሉ
ስእልታት ናተጠቀምካ ፕሮግራሚንግ ናሰርሕካ ውጽኢት ናራእኻ ስለትኸይድ ከይሰልችወካ ንነዊሕ ግዜ እትጥቀመሉ ዓይነት መሳርሒት እያ ማለት እዩ ኣብዚ ኸኣ ስድራናኻ ብጣዕሚ ከመስግኖም ፈቱ ኣብ ጎንና ኮይኖም ክሳብ ሕጂ ማለት እዩ እቲ ኩሉ ደገፍና ሃቡ ከንድላይና ከምሰርሕ ኮብኪቦም ኣብ ዝብፅሖምና ማለት እዩ ንኦም ከመስግኖም ፈቱ ሓውኻ እውን ኣብ ከም ዝሰርሕ እስከ ናቱ ፅልዋ ነይርካ ዶ ምዕባይ ሓወይ እዩ ሃይለ ስላሴ ሽሙ እሱ መጀመርታ ናብዚ ዓለም እዚ ቀሪብኒ ማለት እዩ ወይ ኣላሊኒ ክብለካ ክእል ማለት እዩ ምስኡ ኮይነ እሱን የዕርክቶካ ኣለውን ዝበልኩኻ እዞም ፕሮግራሚን ማለት እዩ ምስኦም ኮንካ ትኸይድ ትመሃር ይቡኻ ትሰርሕ ትምለስ ኒሕ ዝሕዘካ ናይ ኮምፒተር ነገር ናይ ኣፕሊኬሽን ካ እንታይ ፅቡቅ ኣለዎ ዘሰርሕካዮ ክትሪኦ ከለኻ ኣብ ሰብ ክትሪኦ ከለኻ ከም ዝበልካዮ ሽግራት ክፈትሕ ከሎ ኣብ ቤት ትምህርትታት ሕጂ ሶፍትዌር ኣሎ ንሰርሖ እዚ ኩሉ ዳታ ሒዙ ብቐሊሉ ንተምሃራይ ካብ ዓመት ናብ ዓመት ከስግር ሪከርድ ክትሕዝ ከለኻ ብጣዕሚ ዝሕጉሰካ ጽፉፍ ዓይነ ስራሕ ክሰርሕ ከለኻ ብጣዕሚ ዝሕጉሰካ ማለት እዩ ከምዚ እናገበርና እናተመላለኣና ኣብ መንጎና ኢንተራክሽን እናገበርና ማለት እዩ እናተረዳዳእና ሓሳባት እናምፃና ማለት እዩ ሓድሽ ሕጂ ብስመራ ብዙሕ ሰብ ኣሎ ክኢላታት ኣለዉ ምስኦም እናተረዳዳእኻ ሪሶርስስ ንብሎም ከም በዓል ከምዚ ቲዩቶሪያል ቪድዮ ሶፍትዌርስ ኣሎ ሼር እናገበርካ ናይ ከምዚ ናይ ሕብረተሰብና ፅቡቅ ኣመል ኣሎ ሼር ገብረልካ ትመቐል ካፊልካ ምንባር እናተመሃርካ እናመላእኸዮ ስለትኸይድ ደስ ኢልካ ትጓዓዘሉ ከይሰልችወካ ትመሃረሉ ሰርሓሉ ስለዝኾነ ፅቡቅ ዓይነት ፕሮግራሚንግ ስታፍ እዩ ማለት እዩ ኣብ ኮሌጅ ማይ ነፍሐኸ ሓደ እቲ ዓውዲስ ከምዚ ዝበልካዮ ቀዲሙ ፀኒሒካ መንቋሕቋሕታ ገና ህፃን ከለኻ ማለት እዩ ድሕሪኡ ኣብኡ ምሰኣተኻ እንዳቕረብኩሞ ናይ ሓባር ስራሕ ይኹን ንስኻ ብውልቅኻ ዘበገስካ ሓሳባት ከንታይ ነይሩ ከምቲ ዝበልካዮ ከምዚ ፅልዋ መዘና ብጣዕሚ ኣገዳሲ እያ ኣብዚ ደቂ ክላስካ የዕርኽትኻ ክሰርሕ ከለኻ ላፕቶፕ ሒዝካ ኣለኻ ከም ዝበልካ ቴክኖሎጂ ኩሉ ግዜ ፅቡቕን ሕማቕን እዩ መንገዲ ዘለዎ ድሕሪ ፅቡቕ መሪፅካ ነዊሕ ኢኻ ትኸይድ ደስ ኢልካ ኢኻ ትኸይድ ማለት እዩ ሙሉ መዓልቲ ፊልም ክትርኢ ዘለ ኮንካ ግና ናብ ሕማቕ ኢኻ ትኸይድ ማለት እዩ ኣብዚ ከም ዝበልካዮ ማይ ነፍሒ ኩሉ ሰብ ላፕቶፕ ሒዙ ይሰርሕ እሱ ሓንቲ ሰሪሕካ ውሪእኻ ካእስኻ ዝለዓለት ክሰርሕ ኢኻ ትፍትን ማለት እዩ ተንብብ ትሪኦ እቲ ናይ ኮሌጅ ሕጂ ኣብዚ ዝሕጉሰካ ማለት እዩ ብኡ ጀሚርካ ዝተፈላለዩ ዓይነት ስራሓት ትሰርሕ ማለት እዩ ፕሮጀክታት ተዳሉ እዚ ዳታቤዝ ማናጅመንት ሲስተም ንብሎ ብሰፊሑ ኣብ ኮምፒተር ሳይንስ እንጥቀመሉ ናይ ሶፍትዌርስ ማለት እዩ ከመይ ጌርካ ዳታ ትሕዝ ኣብ ብዝበለፀ ኢኻ ፕራክቲስ ትገብሮ ትሰርሓሉ ምስቶም ዕሩኽትኻ መዘናታትካ ማለት እዩ ከምኡ ዓይነት ፅቡቅ ብዙሕ እዋን ከዕድሞም ከለኹ ከምኡ እዮም ድብሉኒ መብዛሕትኡ እዋን እቲ ናትና ግብራዊ ስራሕ እዩ ዝያዳ ዘማዕብለና እዮም ድብሉኒ እቲ ክልሲ ሓሳብን እቲ ግብራውን ትምህርቲ ናትካ ፈጠራውነት ንኸተማዕብል ባይታ ይፈጥር ዝያዳ ግን ኣብኡ ኢና ተሳሒልና ንወፅእ እዮም ድብሉ ነይሮም እስከ ካብተን ትዝክረን ተቕርቦን ዝነበርኩም እሞ ብፍሉይ ትምስጠካ እንታይ ኣላ ትምስጠኒ እንድሕር ኮይና ፕሮጀክት ናይ መወዳእታ ዓመት ዘዳለና እያ ማለት እዩ ከም ዝበልኩኻ ናይ ዳታቤዝ ማናጅመንት ሲስተም ኢና ሰሪሕና ኣብታ ዲፓርትመንት እቲኣ እታ ናይ ኮምፒተር ሳይንስ ከመይ ጌርካ ኩሉ እቲ ዝካየድ ነበረስ ኣክቲቪቲስ ወይ ስራሓት ከመይ ጌርካ ብሞባይልን ኮምፒተራትን ከም ትሰርሕ ኢና ንሕና ኣዳሊና እያ ማለት እዩ ሽዑ ዝተበገስና ማለት እዩ ብድሕሪ ኣበይ ቀፂልናዮ እዚ ሕጂ ዘለናዮ ዘለና ማለት እዩ ሽዑ ዝሓዝናዮ ሓሳባት ኣይዲያስ ማለት እዩ ኣብዛ ተተግቢርና ኣለና ሽዑ ጀመርናዮ መሊስና ከዓ ቀፂልና ኣለና ማለት እዩ ሕጂ ይሕግዘካ እዩ ታሰራሕናዮ ከም ዝበልኩኻ ብዙሕ ነገር እያ ትሰርሕ ነጥብታትካ ትሕዘካ ግድን ኣይኮንካን ሰብ ኢንተራክሽን ከድልየካ ክትራኸብ ኣይኮንካን መምህር 10 ሰዓት ርብሾ ኣይኮንካን እሱ ብቐሊሉ ሓንቲ ተዳሉ ኣፕሊኬሽን ኣብኣ ተቐምጣ እሱኻ መፂኻ ኣብ ጣዕሙኻ ርኢኻ መልሲ ህበካ ማለት እዩ ከምዚ እናገበርካ ንነዊሕ ግዜ ከይሰልችወካ ክሰርሓሉ ትኽእል ዓይነት ፕሮጀክት ኢና ሰሪሕና ማለት እዩ ሙሴ ሃብተ ዝበሃል ክኢላ ናይ ኮምፒተር ኣብ ሓደ ኣጋጣሚ እንታይ ኢልኒ ነይሩ ኣብ ኤርትራ መሃይምነት ናይ ኮምፒተር ንምጥፋእ ሕልመይ ዝብል ሕጂ ዳርጋ ብዙሕ ከባቢታት ናይ ኤርትራኻ ዳርጋ ሎምስ ከምኡ ኢኻ ትብል ላፕቶፕ ዘን ስማርትፎን ደይሓዘስ ዳርጋ የለን ጅባዕሉ ክመሃር ክእል ከማዕብሉ ከዓ የድሊ
أب تمهرلو زنبركا أوانات كنت يالله فولي دمستأكا زيادة خاطب كيركم نخسرحو ونزدر خزنبرة هو بزبز حزر أخو أب سواء مالتي أب سواء ما مصاب زنبر كله ناي كمبيوتر ساينس ناي كمبيوتر ديبارتمنت ويكا أي سي تي دينان يرنا أو كله زوات كبسة بينير أو تعمي يعبيو ماشير خون مالتي ناي صراحة عالم قال ورا الحزو أو هو هنا مش بالتعميم ديسكاس جبروا له يسرح له مالتي كسب ذكرني كسب ساعات عسرت حدا مش هتكوفي لنا نمسي اللي زين يرو كمبيوترات حزام حيخبل تايبين اللي مدو ديفرنت عينت نجارات استفل عليه نجارات حتى خا بالتعميم زي مسوطها كم هو جبر خلو صاغ دسيل كأخذ تمهر مالتي أبز زلنا يز حجنا يسنبلك نفعت تمهر له حجام زبلك كل سب موبايل لابتوب أبجوز له سخا كتمرهم الكاز مسح حالي فهم صنع خلنا مسئم أخذ تشالنج قبرخ حج سخا أنت تقوم يمسك دسي لك خات مرلو مالتي بخومينا كمبيوتر كان نستمعوا مالتي دسي لك أنا مهارك أيسل جوكاني مالتي كم عينت هوتي خا تحلف مالتي صبوا اسكن أجر ما قدنا خا أقوله خالونا عندهم لابتوب كحزوا ناتهم تابلت ونالوهم حجي أبى تقاوم أمسك ما يكخونا اللو تبل نقرأ ما قدنا ونمخرج صبوي صبوا الله زي نريه خمان كم زبالك يدقق مول لهم بار تكنولوجي صبون حمانا اللو ويله هجي أبزي صدرة عبي تلوا اللو كم يجي يوم قص خافلت اللو مالتي التكنولوجيا حراي تتأمل لا كنا نمتتأمل لها خافلت اللو مالتي اللي حب صبوا جيرهم جايد جيرهم خوي مريحهم خمالتي صحنا صبوا من قد يخاد خدلو مالتي مبارك كم زبالك أمر مع تحسب عينها تحم فيلم ترند حركونك نصبوا أي وسدكاني نحو ما أخذت كيت أبتاز اللاتة تزانا قاعد كنا بتاز اللاتة أنت يتجبر تفتن نكم تر نجار كأسي صبوا حدا دينك أساس نجار يكون تسرح تملسك باك نوالك عندنا نوالك تمالالس زخانة نجار تغير تملس ناتا مهارك حقت نوالك بعد حصلت أتصل سب كمان يدلي كان فيديو تعتالو نوعنا مهارك أو جزء كرنتي بزح بيت مرتاتالو حجي كمبيوترات مهارو له مالتي بقليلو شعاز تمهارو حجي كم يسرح له أما موسى نزمرن يلا تمهارو حجي أبز متين كله قتيلنا ونحنا بزح تعشوا من دقيقة برنا له نمهرن ولا تنبرنا سي هي كومي مثلا حجي طريقة الله أو أوفيسات تمديبا تزبل كان ناس كم زيو أبترفق زي ناس نمهرن يعني استفل على عينة برنامجات مالتي حجي شيء وكتريه وبزح تعشوا من دقيقة برنا حجي تمديبا كسر حاله طريقة الله يحق سكاي بتعمي تبو اسكحمل سكانات إلكترونيكاوي مزجب على الآلات من البات انتأيو حدا ناس رح كاتم مهاريها سرح سي تزعبي ممهريو نسقم أم مسرح نايزا أبليكيشن انتاي تمكرو دليبكم انتاي فلتت قسيمكم كابوش تتحستو نايتي مزجب آلات زدلبكم وفلتت كنتاي هو تا بروجكت سرح كلها بزح نجار يخاطر مهر كم زبالك التكنولوجي كل جزء يقاير زلوا أبديت نخوننا تمحيشة متصالو صح كل جزء مسؤول كتسأل لازم كان تين قبر نيرنا تنبب تريو تفتن تحدد بزح عينة سوفت وير صارلو ويكا ويب سايت صارلو حتى تاتا أو يصحفوا كيلا تدلو ملسخ أو يقطفوا الكامالتي كم بعرف ستاك فلوز بحالله أو يعجب تعمي خاطر مهر زين أخذ أبي كان نبر أو خيط كاتم بكلها بزحت كيلا تتابع علم زلوا مسز ملسوي كون حسك خاتم مهار مالتي كم زبل كها الصوت رايد يكونها مسب كأخمي غيرك قالات كتكم داركم كبزح حسابي زاد ليك زي كومو غيرك مانيج كتقبرو خطقمول ندحركم كأقداسي مالتي سب كترخب كمبيوتر تراي كمان يكون مالتي أبز حجي بزح تماهرنا مالتي نزيد يكون نزمت زلوا بروجكتات حزنيا زلنا خا تقام خونك صاريخ صبوا خبتا مزجب قالتك كبتا ناي إنجليزية تقرينيا كابا أنت يتماهيركم كابا بزحنا تماهيرنا مست تكنولوجيا نبرش أو كلتشان عسات 4 كوت أو خلو سكحجي أبزخون موبايل كيت كاترخبا ديكشنري نساء أو وزاد تقوم لا أوش تهجر تقوم لا تقني خايف فلت دلي تدعيم لا مالتي أو هو نا أتوتكي تسفاي نزيك على تزي أكيبهم كم زيارهم كدالو بتعمي كمسكنهم فتو
ቀፂሉ ንበዓል ፍጹም ማለት እዩ ፍጹም ጋይ ማለት እዩ ከም ገይሩ ኣዳልዩ ተቐዳመይቲ ኣፕሊኬሽን ኣውፂዋ ማለት እዩ ንሕና ኸ ንዓ ስለ ዝረኣና ኸ እዛ ካልእቲ ኸ ተጠቒምናላ ማለት እዩ ኣማሒሽና ያለና ማለት እዩ እንታይ መልሰ ግብሪ ረኺብኩም ክሳብ ሕጂ ካብቶም ተጠቀምቲ ካብቶም ኣፍረይቲ ወይ ድማ መወልቲ ብዓብዩ ኸ ካብ ደራሲ እንታይ መልሰ ግብሪ ረኺብኩም እስካብ ሕጂ ፅቡቕ መሲእና ረኺብና ዘለና ከምዚ ጌርካ ኣብ 8 ዓመት ቁርብ ተዱንጊና ከተማዕብሎ ስለ ዘለካ እዛ ማዕቢላ ዘላ ኣፕሊኬሽን ከዓ ንንእሽተይ ኣባላይስ ንምሁር ጥራይ ኣይኮነን እንግሊሽ ጥራይ ዝፈልጥ ኣይኮነን ንትግርኛ ዝፈልጥ ክንደይ ኣሎ ትግርኛ ዝፈልጥ እንግሊሽ ክፈልጥ ዝደሊ ዓብሎ ኣብ ርሑቕ ቦታታት ዘሎ ኣሎ እንግሊሽ ዘይፈልጥ ክፈልጥ ኣይክእልን እዩ ንኣብነት ከምዚ ሕጂ እዛ ኣብ ማእኸል ቃላት ጌርካሲ ኣመትቦ ዳሓር በዓለም ኣመትቦ ፎር ኤግዛምፕል ከም ዘበካ ኸዛና ይፋላ ሕጂ ንኣብነት ሰላም ክትብል ከለኻስ ፒስ ጥራይ ዝመስሎ ብዙሕ ሰብ ኣሎ ሕጂ ብዛትና ኣፕሊኬሽን ንዑ ብዙሕ ተርእየካ ማለት እዩ ሰላም ክትብል ከለኻ ሄሎ ትብል ሃይ ትብል ሳሉት ትብል እዚ ኩሉ ሕጂ እንታይ ገብረካ ኣሎ ይምህረካ ኣሎ ሓንቲ ቋንቋ ሓንቲ ጥራይ ስለዘይኮነት ተተርጊሙ ብብዙሕ ክመፀካ ስለ ዝኽእል ስኻ እናማዕበልካዮ ኢኻ ትኸይድ ኣለኻ ማለት እዩ ጽቡቕ እሞ ኣብ ተጠቃምነታ ሕጂ ከመይ ክትከውን ኣብ ዘረጋግሓ ኣብ መዓላኣ ንክትበፅሕ ምክንያቱ ኩሉ ሰብ ኣብ ኢዱ ክትበፅሕ ገለ ፃዕርታት ክግበር ስለ ዘለዎ ከመይ ደሎ ተኣገባቡ ኣተሓዛቡ እንታይ ይመስል ኣሎ ሃራይ ኣብቲ ምዝርጋሕ እንድሕር ኮይኑ ኣብ ዝቀረባ እዋን ማለት እዩ ኣብ ዝቀረባ ግዜ ኣብ ውሽጢ ሃገር እንድሕር ኮይኑ ከም በዓል መንግስታዊ ትካላት ህዝባዊ ቤት ንባባት ፓብሊክ ላይብራሪ ማለት እዩ ቤት ትምህርታት ቤት ሙዚቃታት ኢንተርኔት ካፌታት ኣብኡ ክንዝርግሖ ኢና ማለት እዩ ዝኾነ ሰብ ከዓ ነዞም ኣብ ወፃኢ ዘለዎ ከዓ ማለት እዩ ኣብ ዝሓፀረ ግዜ ከዓ ኣብ ጉግል ፕሌይ ከዓ ክንዝርግሐ ኢና ድማ ወይ ከዓ ዲፕሎይ ክንገብራ ኢና ማለት እዩ ካብዚ ከም ድላዩ ሰብ ከም ትጥቀመላ እቲ ኣፕሊኬሽን ከዓ ከም ድላይካ ሼር ትገብራ ኢኻ ከም ዝኾነ ዓይነት ኣፕሊኬሽንስ ማለት እዩ ግና እንታይ ድሌካ ኣብዘን ዝበልክዎን ትካላት ማለት እዩ ከዓ ኣብኡ ኸይድካ ትኬት ገዚኻ ሙሉእ ብሙሉእ ከም ትጥቀመላ ጌርና ኢና ኸ ኣዳሊና ዘለና ማለት እዩ ጽቡቕ ካብቲ ከተርእኑ ከለኹም ዝመሰጠኒ ነገር እሱ ነይሩ ምክንያቱ ክብሪ ክረክብ ኣለዎ እቲ ስራሕ ተጠቃምነቱ ከዓ ክዓቢ ምእንቲ ዝገበርኩሞ ጽቡቕ እዩ እሞ ኣብ መወዳእታ ብዙሕ ስራሕ ክሰርሕ ፀኒሕካ መንእሰይካ ብቕድሚትካ ብዙሕ መገዲ ፅበይካ ብዙሕ ብርሃንካ ኣሎ ብቅድሚኻ እሞ ኣብ ቀረባ ሒዝኩመን ዘለኹም መደባት ምናልባት ኣብ ቅድሚ ስቱድዮ ምእታውና ዘዕለልካኒ ነይሩ ብኩለን ቋንቋታት ሃገርና እውን ዳርጋ ጀማሚርኩም ከም ዘለኹም እሞ እንታይ ኣሎ ቀረባ መጻኢ ድሓስኩሞ መደብ ዝተፈላለየ ኣቐዲመ ነዚኦም ኩሎም ኣብዛ ፕሮጀክት እዚኣ ዝተሳተፉ ብልቢ ከመስግኖም ፈቱ ሓደ ከምዚ ዕውድ ዝኾነ ስራሕ ክሰርሕ ከለካ ብጣዕሚ ዝሐጉሰካ ማለት እዩ ንመጻኢ ዝበልናዮ እንድሕር ኮይኑ ከም ዝበልኩኻ ናይ ምርኣይ ናይ ምስማዕ ፀገም ዘለዎም ሰባት ኣለዉ ንዖም ከይረሳዕና ማለት እዩ ንዖም ብቐሊሉ ሰብ ከይደለዩ ከም ዝጥቀሙሉ ዓይነት ሶፍትዌራት ወይ ከዓ ኣፕሊኬሽንስ ከነዳሉ ንሓስብ ኣለና ማለት እዩ ንኻልእ ቀፂሉ ከዓ ከም ዝበልካዮ እቲ ቋንቋታት ትግርኛ ጥራይ ዘይኮነ ኣብ ካልእ ቋንቋታት ከዓ ብዙሕ ክንሰርሕ ከዓ ንሓስብ ኣለና ማለት እዩ ጠቓሚ ንብሎ ንህዝቢ ይኹን መምሃሪ መስርሒ ዝኾን ሶፍትዌርስ ንቤት ትምህርታት ይኹን ኦፊሳት ይኹን ማርኬቲንግ ይኹን እዚ ኩሉ ጠቓሚ ንህዝቢ ቴክኖሎጂና ማዕበል ኸይድ ኣሎ ንሕና ከዓ ምስኡ ክንፅጋዕ ወይ ከዓ ናማዕበልና ክንከይድ ስለንሓስብ ዘለና ኣብ ከምዚ ዓይነት ፕሮጀክታት ከነዳሉ ወይ ከዓ ከነቕርብ ከዓ ይትምነ ማለት እዩ ነቶም መንእስያት ኣብ ከም ዝምባሌ ዘለዎም ናይ መወዳእታ ዝምባሌ ዘለዎም ከዓ ምናልባት ኣብ ብዙሕ ኣጋጣሚታት ንሰምዖን ንንብቦን እንታይ እዩ ተን ክብርታት ዝበሃላ እየን ተን ክብርታት ከመይ ገይሩ ሓደ ሰብ ንአን ለቢሱ ዕውት ክኸውን ትብል እያ ካብ ናትካ ተመክሮ ተበጊስካ እቶም ኣብ ከም ዝምባሌ ዘለዎም እንታይ ክገብሩ ኣለዎም ካብ ናትኩም ፅልዋ እውን ክወስዱ ስለ ዘለዎም እንዳማዕበለካ እዩ ስለ ዝኸይድ እንታይ ክገብሩ ኣለዎም ኢልካ ንእግረ መገድኻ ከም መምህር ከዓ ምኽርካ ስንቕ
ናይ ኣብ ከምዚ ዓይነት ዓለም እንድሕር ኣቲኻ እቲ ዝበለፀ ዝብሎ ኣነ ኮምፒተር ስለ ዝሓዝካ ትፈልጦ ነገር ኣይኮነን ብዙሕ ዓይነት ኣሎ ግድን ኣይኮንካን ኢንተርኔት ኣቲኻ ክትመሃር ሰብ ዝበሃል ብጣዕሚ ኣገዳሲ እዩ መዘናታትካ ማለት እዩ ምስኦም ተኣኪብካ ከም ዝበኩኻ ዲስካስ ክትገብር ሕቶታት ከተምፅኣሎም መልሲ ክትረክብ እስኻ ትዝረኸብካ ኢኻ ከተርእዮም ከለኻ ናብ ማዕበልካ ኢኻ ትኸይድ ሓንጎልካ እናሰርሐ እዩ ዝኸይድ ዘሎ ንኻልእ ፕሮጀክታትካ ዘይሓሰብካ ኢኻ እስኻ ዘይፈለጥካ እቲ ሓደ የምፅእ ከምኡ እናገበርካ እናተኣኻኸበ ማለት እዩ ሓደ ዕዉት ዝኾነ ነገር ክሰርሕ ትኽእል ማለት እዩ ምስተኻለኩም ባህላይ ምስ ሰብ ከማኻ ዝኣመሰለ ከተዕልል እንድሕር ጀሚርካ ሓሳባት መፀካ ከምዚ ጌርካ ሓደ ዕዉት ስራሕ ሰርሕ ማለት እዩ እሞ መንእሰይ አብርሃም ያዕቆብ መምህር ኣዝየ መስግነካ ስለቲ መቕሉልን ሰፊሕን ሓበሬታ ካብ ዘለኹም ዓቢኹም ካልእ ግዜ ከዓ ብዝሰፍሐን ዝዓመቐን ትሕዝቶ ክንረኸብ ተስፋ ገብር ሎሚ ግን ደጊመ ብስም ተኸታተልቲ መስግነካ ቴንክ ዩ ኣመስግንኩም ዝኸበርኩም ተኸታተልትና ንሎሚ ዘዳለናይ መደብ በዚ ንዛዝም ከም ሎም ብካልእ ትሕዝቶ ክንረኸብ ኢና ክሳብ ሽዑ ብረኽቅን